قبل سلازو قبرو بمباليو You better start packing now. بحجي سانتاهم كتدالو كان زمالختي سامعهم بزح تجنيقهم አለው ስለዚህ ዝን መንክ ጸሉ ይኽእል ዝብል ምስን ርኻኒ I recommend a zero tolerance, which includes family separation. ገቢርና ዝበሎ ትራምፕ 100% ይሕሱ ይዘሎ ይዝብ ዘሎ of course there's. Families can be deported together. سلام كم يتقولون جاي سكافيلين لو ما عند خاب حديش فيديو تميزان لا لو ما عند فيديو لو ما عند رسنا بزعبا ازري ورا لكم ما بسومزي الزرابي كوينو زقني ماس ميديا ريقوم وقتكم تقوليكم توم هومان استبهله ናይ ቅድሚ ሕጂ ናይ አይስ ዳይሬክተር ዝነበረ ኣብዚ ሕጂ እዋን ከዓኒ ኣብ መንግስቲ ትራምፕ ማለት እዩ ናይ ቦርደር ሓላፊ ብዛዕባ ስደተኛታት ናይ ምስጓግ ገለገለ ትዛዕበየ ናይ ትራምፕ ፕላን ማለት እዩ ሓላፍነት ሂብዎ ደሎ ነዚ ትሪእዎ ደለኹም ቶም ሆማን ዝተባህለ እዩ ማለት እዩ ስለዚ እዚ ቶም ሆማን ኣብ ዝሓለፈ ውሕዳት መዓልታት ሪኢኹም ወይኹም ኣብ ኮርት ክካታዕ ማለት እዩ ስለዚ እንታይ እዩ እቲ ኣውፂዎ ዘሎ ፕላን ወይ ከዓ ንመን እዩ ዝምልከት ብሓፈሻ ብዛዕባ አንዶኩመንት ድኾኑ ድዩ ካልእ ኢሚግራንትስ ናይ ኣሜሪካ ዝምልከት እንታይ እዩ ፅዎ ዘሎ ሓበሬታት ክንርኢና ወይ እውን እንታይ እዩ ፕላን ገይሩ ዘሎ ክንርኢና ከምኡውን ክገብሮ ይኽእል ድዩ ኣይገብሮን ከዓ እቲ ውፅዎ ዘሎ ፕላን እውን ብካልእ ጋዜጠኛታት ክትንተን ከሎ ክግበር ይከኣል ድዩ ኣይከኣልን ዝብል እውን ክንርኢና ምክንያቱ እቲ ውፅዎ ዘሎ ኣዝዩ ዘፍርሕ እዩ ብዙሓት ስደተኛታት ዘሰንበደ እዩ ስለዚ ክገብሮ ይኽእል እዮም ኣይክእሉን ዝብል ከዓኒ ብካልእ ጋዜጠኛታት ዝተዋሃበ ሓበሬታት ኣሎ እሱን ሰምዑ ኢና ማለት እዩ ከምኡውን እንታይ ክትገብሩ ኣለኩም ብፍላይ ኣብዚ ሕጂ እዋን ወይ ናብ ሕጂ ናብ ኣሜሪካ ተኣትዉ ዘለኹም እሞ ከዓኒ አንዶኩመንት ድኾንኩም ወይ እውን ኣትኹም ዘለኹም ወረቐት ዘይተዋሃብኩም ኢቨን ክሳብ ወላ እውን ግሪን ካርድ ይሃለወኩም ንዓኹም እውን ዝምልከት ስለ ዝኾነ ስለዚ እንታይ ክትገብሩ ኣለኩም ዝብል እውን ክንርኢና ማለት እዩ ስለዚ ሳብ መወዳእታ ምሳይ ፅንሑ ሓደ ሸር ድሕሪ ኮይንኩም ሳብስክራይብ ኣይትረስዑ ላይክ ምግባር ጀምሮ ኣዛ ቪድዮ Let's go. Chipo kafiri. ትሪእዎ ደለኹም ቶማስ ሆማን ዝተባህለ ናይ ቅድሚ ሕጂ ናይ አይስ ዳይሬክተር ዝነበረ ኣብዚ ሕጂ እዋን ከዓኒ እቲ ቀንዲ ዕላማ ናይ ትራምፕ ከም ዝፍለጥ ናብ ስልጣን ክመፅእ ከሎ እቲ ቀንዲ ዕላምኡ ንስደተኛታት ምጉዳል ካብ ኣሜሪካ እዩ ከምኡውን ቦርደር ምዕፃው ዝብሉ እቶም ዓበይቲ ፕላናት ናይ ትራምፕ እዩ ስለዚ እዚ ስልጣን ዝተዋህቦ ወይ ካብ ትሕቲ ትራምፕ ነዚ ስልጣን ዝተዋህቦ ስደተኛታት ዲፖርት ንክገብር ወይ ከዓ ስደተኛታት ክሰጉግ ወይ ናብ ዓዶም ንክመልስ ስልጣን ዝተዋህቦ እዚ ትሪእዎ ዘለኹም ቶማስ ሆማን እዩ ስለዚ መጀመርያ እቲ ዘሰንብድ እሱ ዘውፅኦ ወይ ከዓ እሱ ዝተዛረቦ ቃላት ከስማዕኩም To the millions of illegal aliens that Joe Biden's releasing our country in violation of federal law, you better start packing now. سزام سمعوا زلهم بحفشانتهم عن دوكومنت دخونكم ويون زي حقاوين سدتنيات يلو تصويعهم زلو ويكا جو بايدن دقتهم بمبالي تقيسو زلو سلازي كاب بحجي سانتاهم كتدالو بمبالي كزارب صنيحو مالتيو بز مخنيات كاني بزوح سدتنيا اب امريكا وشتي اب زوحدات عمتا زاتو ويون اب زغرب اوان داتو اب ጭንቀት ركبلو مالتيو ويكا نز مالختي سامعهم بزوح تጨنيقوم አለው ቅድሞ ሕራት አዋርሕ ትራምፕ ምስ ታይምስ ገበሮ ቃለ መሕተት ፕሬዚደንት ኮይኑ ድሕሪ ተመሪፁ ካብ 15 ክሳብ 20 ሚሊዮን ስደተኛታት ዲፖርት ከገብር ምዃኑ ወይ ከዓ ክመልስ ምዃኑ ብፖሊስ ከምኡን ብሚሊታሪ ተሓጊዙ ማለት እዩ ክመልስ ምዃኑ ተዛሪቡ ነይሩ ብቃለ መሕተቱ ማለት እዩ ስለዚ እዚ ሚስተር ሆማን ከዓኒ ኣብ ልዕሊ ስደተኛታት ዝኾነ ይኹን ድንጋፀ ዘየርኢ አንዶኩመንት ድኾኑ ስደተኛታት ድንጋፀ ዘየርኢ ወይ ከዓ ካብቶም ቀንዲ ተቃወምቲ ሓደ ስለዝኾነ ቀዳማይ ተመራፂ ገይርዎ ኣሎ ወይ ከዓ ነዚ ናይ ትራምፕ ዕላማ ንምውቃዕ ማለት እዩ ናይዚ ኣብነት እዛ ቪድዮ ክሪአኩም And so the recommendation of the many that you recommended family separation. I recommend a zero tolerance, which includes family separation. The same as is with every U.S. citizen parent gets arrested with a child. كم سمعوا زلهم زي نايك أب 2018 مجمرة ترامب خمرت كله سدرا نخفلالو يزقبر سدرا مسدقوم بحفشة سدرا نخفلالو يزقبر بوليسي ناي سدتنهات وطأ كابتوم زلقو حدا زي توماس هوماني خم سمعوا زلهم زيرو تورلانسي زلو سلازي زخوني يخون دنقات ويكا زخوني يخون أب العل سدتنهات دنقات زير إي تاير بحالي زيرو إي مالتي سلازي ኣብ 2018 ካብ ንብዙሓት ሰባት ኣብ ቦርደር ስድሮኦም ድዩ ምስ ደቆም ክፈላለዩ ዝወፀ ፖሊሲ ሓደ ካብቶም ዘጽድቁ እዩ ኣብዚ ሕጂ እዋን ናይ ትራምፕ ስልጣን ከዓኒ እዚ ቶማስ ሆማን ዝተባህለ ቦርደር ናይ ኣሜሪካ ንክቆፃፀር ናይ ሰሜን ይኹን ናይ ደቡብ ኩሉ ናይ ባሕሪ እውን ንክቆፃፀር ስልጣን ተዋሂብዎ ዘሎ እዚ እዩ ማለት እዩ Is that what American taxpayers should expect? What price do you put on national security? Is that worth it? Is there a way to carry out mass deportation without separating families? Of course there is. Families can be deported together.
ስለዚህ እዚ ንመን ክጸሉ ይኽእል ዝብል ምስ ንርኢ ኸኣኒ ነቶም አንዶኩመንትድ ዝኾንኩም ጥራይ ኣይኮነን ከም ዝውርልኹም ኣብ ትዊተር ናይ ትራምፕ ቀረባ ሰባት ጽሓፎ እውን ኣሎ ስለዚ ከም ተቐዲምኩም ክሰምዖ ጸናሕኩም እውን ምስ ስድሮም ዲፖርት ክንገብሮም ኢና ክብል እውን ጸኒሑ ቶማስ ሁማን ማለት እዩ ስለዚ ነቶም ኒውትራላይዝ ዘለኹም እውን ከም ዝጸሉ ኢኻ ክትግንዘብ ትኽእል ካብዚ ማለት እዩ እቲ ቀንዲ ኣተኩሮ ገይሮምሉ ዘለዉ ግን ነቶም አንዶኩመንትድ ዝኾኑ ሰባት እዮም ዝዛረብሎም ዘለዉ ማለት እዩ ካልእ በዚ መን ክጸሎ ይኽእል ዝብል ምስ ንርኢ ኸኣኒ ቅድሚ ሕጂ ዲፖርት ተገይሮም ነይሮም ካልኣይ ግዜ ዝተመልሱ ንዖም እውን ዝጸሉ ከም ዘለዎ ኣብቲ ሕጊ ንሪኦ ኣለና ከምኡውን እቶም ዲፖርቴሽን ኦርደር ዝወጾም ንዖም እውን ይጸሉ እዩ ማለት እዩ ካልእ ቀንዲ ኸኣኒ አንዶኩመንትድ ዝኾኑ እሞ ኸኣኒ ኣብ ኣሜሪካ ዝኾነ ይኹን ገበን ወንጀል ዝሰርሑ ሰባት ነዚኦም ካ ቀንዲ እዚ ሕጊ እዚ ይጸልዎም ማለት እዩ ካልእ ምስኡ ተገሊጹ ዘሎ ኸኣኒ ኣብ ናይ ሩስያን ከምኡውን ዩክሬንን ውግእ ልዕሊ 176,000 ዝኣኽሉ ዩክሬናውያን ኣብ ኣሜሪካ ኣብ ትሕቲ ጽላል ኣሜሪካ ይርከቡ ኣለዉ ስለዚ ንዖም እውን እዚ ከም ዝጸሉ እዩ ዝንገር ዘሎ ስለዚ እዚኦም ዝኣመሰሉ ሰባት ብናይ ትራምፕ ምምጻእ ናይ ትራምፕ ወይ ካኒ በዚ ሓድሽ ስልጣን ናይ ትራምፕ ክጽለዉ ዝኽእሉ እዮም ማለት እዩ ስለዚ ምናልባት ኩልና ከም ስደተኛታት መጠን እንታይ ይግበር ኣሎ ወይ ከዓ እንታይ ክግበር ይከኣል ሓበሬታት ክንላወጥ ጽቡቕ እዩ ማለት እዩ ስለዚ ኣብ ከምዚ ዓይነት ኣለና ወይ ይጸልወና እዩ ትብሉ ሰባት እንድሕር ብቕልጡፍ ናብ ሎየርኩም ከይድኩም ወይ ካኒ ኣብ ዝኾነ ይኹን ጠበቓ ሒዝኩም ጉዳይኩም ከተማዕራሪዎ ወይ ናብ ዝሓሸ ነገር ክትገብርዎ ወይ ከዓ ብሓፂሩ ካብ ሎየር ሓበሬታት ክትረኽቡ ብቕልጡፍ ንላበወኩም ማለት እዩ እዚ ማለት ግን ምናልባት እዚ ሕጊ ዝወፅዩ ማለት ግን እዚ ትግበር ማለት ኣይኮነን ሕጂ ንኣብነት ኣብ ተቐዲሙ ድብልኩኹም ካብ 15 ትራምፕ ከም ዝበሎ ካብ 15 ክሳብ 20 ሚልዮን ህዝቢ ክንሰጉግ ኢና እዩ ድብል ዘሎ እንተኾነ ግን ከምኡ ኸውን ዲ ኣይከውንን ዝብል ነገር ኢቭን 1 ሚልዮን እውን ክስጎጉ ከም ዘይክእሉ ብሓፈሻ ሚልዮን ዝቁፀር ሰብ ክወፅእ ከም ዘይክእል እውን ብዙሓት ጋዜጠኛታት እንታይ ድበሃል ሓበሬታት ህቡ ኣለዉ ማለት እዩ ምናልባት ሓንቲ ቪድዮ ከሪአኩም ንዓት መልከት Donald Trump 100% was lying when he said he was going to deport 11 million people. ስለዚ ዶናልድ ትራምፕ ይሕሱ ዘሎ እዩ ዝብል ዘሎ ኣብ ዝብሎ ዘሎ ኸማን 11 ሚልዮን ህዝቢ እዩ ስለዚ 11 ሚልዮን ህዝቢ ሪፖርት ክንገብር ኢና ዝበሎ ትራምፕ 100% ይሕሱ ዘሎ እዩ ዝብል ዘሎ Literally it is impossible. Why? ኣይካልኒ impossible ስለምንታይ ዝብልካ ገልጸልና እዩ Because even if he gets every single police officer, every single immigration officer to try and deport, immigrants have their right to their day in court. ስለዚ ኩሉ ፖሊስ ኦፊሰር ይኹን ወልካ ኢሚግራንት ኦፊሰር ክኾን ይኽእል እዩ ንሓደ ስደተኛ ዲፖርት ንክገብር እንድሕር ኮይኑ ቀዲምና ክንፈልጦ ዘለና እንታይ ኢሚግራንትስ ሃቭ ኤ ራይት ወይ ካኒ እንታይ ድበሃል ኣለዎም ኣብ ኮርት ክኣቱ ወይ ካኒ ኣብ ቤት ፍርዲ ንኽኣቱ መሰል ኣለዎም ማለት እዩ ስለዚ ቤት ፍርዲ እንድሕር ኮይኑ ኸኣኒ ኣክቹዋሊ ብሓንቲ መዓልቲ ዝውዳእ ኣይኮነን ስለዚ ምናልባት እሱ ክገልጸልና እዩ ስለዚ ብሓንቲ መዓልቲ ዝውዳእ ኣይኮነን ሓደ ሰብ ምናልባት ዳሕረወይቲ ዝበልኩም ሕጂ ወላ እውን ስድሮኦም ገለ ደቆም አንዶኩመንትድ ኮይኖም ምዃኒቶም ስድራ ዶኩመንት ዘለዎም ድሕር ኮይኖም ነቶም ሓደ ክሰጉም ኣይትኽእልና ነቶም ሓደ ግን ክሰጉም ትኽእል እያ ስለዚ ብሓንሳብ ክንሰጉም ኢና ብምባል እዩ ቶማስ ክዛረብ ጸኒሑ ስለዚ ከምኡ ክትገብር ግን ኣይትኽእልኒ ምክንያቱ ራይትስ ኣለዎም ኣብ እንታይ ድበሃል ኣብ ኮርት ክቐርቡ ራይትስ ኣለዎም ስለዚ ኣይከኣልኒ እዩ ዝብል ዘሎ Here in Michigan, we have 4 immigration judges. Therefore, just like when Trump was president, hundreds, thousands, maybe even millions of people might get put into the immigration court system. But it takes anywhere from 2 to 10 years to complete the immigration court case, and then 2 to 4 years to complete the appeal, and then even then, most people don't end up getting deported. ስለዚ ንሓደ ሰብ ኣብ ናይ ኮርት ግዚኡ ንኽውድእ ከኣኒ ከም ትሰምዑ ዘለኹም ካብ 2 ክሳብ 10 ዓመት እውን ክወስድ ይኽእል እዩ ሓደ ናይ ሕጊ ናይ እንታይ ይበሃል ንኽረአ ማለት እዩ ወይ ካብ ኮርት ቀሪቡ ሓደ ስደተኛ ክሳብ ዲፖርት ድበሃል ወይ እውን ክሳብ ይጸንሕ ዝበሃል ነገር ወይ ካብ ናይ ኮርት መንገዲ ጀሚርካ ክትውድኦ ካብ 2 ክሳብ 10 ዓመት እውን ክጸንሕ ይኽእል እዩ ናይ ትራምፕ ዝጸንሖ ከዓ 4 ዓመት እዩ ስለዚ ኣብ ውሽጢ 4 ዓመት ክንዲ ዝኣክል ሰብ ምዃኒ ብሚልዮን ዝቁፀር ሰብ እዩ ዘሎ ትራምፕ ስለዚ ሚልዮን ዝኣክል ኣብ ኮርት ኣቕሪቡ ናቶም እንታይ ይበሃል ናቶም ጉዳይ ኣብ ኮርት ኣቕሪቡ ክውድኦ ከም ዘይክእል እዩ ዝገልጽ ዘሎ So impossible to deport 11 million people. Number 2, Trump changes the subject and talks about criminals. The FBI does statistics. Literally
undocumented immigrants commit 50% less crimes than U.S. citizens. ስለዚ ትራምፕ ኣብ ልዕሊ ስደተኛታት ዘውፅኦ ዘሎ ሕግታት መብዛሕትኡ ምስ ገበን እዩ ከተሓሓዙ ዝፍትን ወይ ካኒ ገበን ስለ ዝገብሩ ብምባል እዩ እንታይ ይባሃል ገይርዎ ዘሎ ስለዚ ብናይ FBI ወይ ካኒ ብናቶም ስታቲክስ ዝወፀ ካኒ 50% ካብ ናይ ኣሜሪካ ወይ ካ ዜግነት ዘለዎም ሰባት 50% ይትሕት ማለት እዩ ስለዚ ቡስ ክኾን ኣይክእልኒ ወይ ካ ብኸም መርትዖ ክረክብ ኣይክእልኒ ማለት እዩ That's 0% chance he's going to be deporting millions and millions of people. ስለዚ 0% በቃ 0% እዩ ብሚሊዮን ዝቁፅር ሰባት ዲፖርት ንክገብር ዝብል 0% ሂቦ ዘሎ ማለት እዩ ስለዚ ንኩሉ ክኸውን ከም ዘይክእል ብፍላይ ኮርት እንድሕር ቀሪብካ ናይ ኮርት ግዜኻ ከዓኒ ቀልጢፉ ከም ዘይውዳእ ፍሉጥ እዩ 2 ዓመት ክሳብ 10 ዓመት ክወስድ ክእል እዩ ክብል ፀኒሑ ስለዚ ከምኡ ሕጊ ወፅዩ ማለት ኩሉ ይግበር ማለት ኣይኮነን ስለዚ 4 ዓመት እየን ዘሎ ዘን 4 ዓመት ክገብረን ዝኽእል ከዓኒ ብፍላይ ነቶም ናይ ሓቂ ኣብ ገበን ዝተዋፈሩ ምዃን ዶኩመንት ድኾኑ ንዖም ምናልባት ቀንዲ ንዖም ክጸልዎም ክእል እዩ ነቶም ውን ናይ ዲፖርቴሽን እንታይ ይባሃሉ ወጸሎም ውን ንዖም ክጸልዎም ክእል እዩ ነቶም ኣብ ቀረባ ደለው ሰባት ክጸልዎም ክእል እዩ ተዘይኮይኑ ግን ማዕረቕ እንድኡ ክንዲ ዝኣክል ሰብ ብፍላይ ከምዚ ቶማስ ሆማን ክዛረቦ ዝጸንሐ ወላ ዜጋ ኮይኖም ግን ደቆም ወይ ውን ስድሮኦም ኣን ዶኩመንት እንድሕር ኮይኖም ብሓንሳብ ክንሰጎም ኢና ገለገለ ዝብል ነገር ክኸውን ከም ዘይክእል ይረዳእካ ማለት እዩ ስለዚ ከም ተቀዲመ ደበልኩም ዝያዳ ምስ ጠበቃኹም ዝያዳ ስርሑ ማለት እዩ ከድኩም ካብ ሓበሬታ ግበሩ ሓበሬታ ወሰዱ እንታይ ምርጫ ኣለኩም ዝብል ነገር ዝያዳ ክትፈልጡ ጻዕሩ ማለት እዩ ኣብ ውሕድ ግዜ አትሊስት ፔንዲንግ ስታትስ ክህልወኩም ጻዕሩ ማለት እዩ ስለዚ ምስ ጠበቃኹም ዝያዳ ስርሑ ወይ ካኒ ምስኦም ፐርሰናል ኸይድኩም ምስኦም ወረቃቶም ክትዕርዩ ይፈትኑ ማለት እዩ ስዝ ጋይስ ነይሩ ማዓንቲ ቪድዮ ብዛዕባ እዚ ዝምልከት ሓበሬታ ጥራይ ነይሩ ሳብ ኔክስት ምርምረኸብ ሰላም